ንምንታይ ተፈጢረ ኣብዚ ዓለም ምንባረይ መጸባጽብቲ እንዳበለት ወግሐ ጸብሐ ምምራር ስራሕ እዩ። ብፍላይ ፍቑራት ክትርኢ ከላ እሞ ርእሰ ተኣማንነታ ባይታ እንዳዘበጠ ክሳብ ካብ ገዛ ምውጻእ ትጽገም እያ ትኸውን። ኣብ ዝተፈላለየ መራኸቢ ብዙሃን ድዩ እንተስ ብወረ ሰብ እትሰምዖ ኣበሃህላ ኣውዲቑ ከም ሕሱም ሃስይዋ እዩ። ዓለም ንጽቡቓት ጥራይ እዩ ቦታ ዘለዋ፣ ንከምዚ ከማይ ደኣ መን ክግደሰልና እንዳበለት ኣብ ነፍሲ ወከፍ ካልኢት ብዛዕባ ነብሳ ሕማቕ ክትዛረብ ተኸኽ ከም ትብል ገይርዋ እዩ። ኮይኑ ግና ኣብ ዓለም ምሉእ ሰብ ዝበሃል ከም ዘየለ ሕሹኽ ዝብላ እንተትረክብ ክንደይ እኳ ጽቡቕ ምስ ኮነ፣ በቲ ካልእ ወገን ከኣ እቲ ዝኸፍአ ኣብ ህይወት ንገዛእ ነብስኻ ሕማቕ ምዝራብ እዩ። ብጌጋ እኳ መሊኡካ ኣነ እኮ ከምዚ ኢልካ ክትዛረብ የብልካን። እቲ ምንታይሲ ንስኻ ንስኻ ኢኻ፣ ሰማይ ምድርን ይላገብ፣ ንስኻ ካልእ ሰብ ክትከውን ኣይትኽእልን ኢኻ። እዚ ኮይኑ ኢኻ ከተመዓራሪ ትኽእሎ ተመዓራርዮ፣ ክእረ ዘይክእል እንተ ኮይኑ ግዳ ኣሜን ኢልካ ተቐቢልካ ህይወትካ ምምራሕ እዩ። ኣብዚ እቲ ቀንዲ ጸገም ሰብ እንታይ ክብለና ኢልና ስለ ንሓስብ እዩ። ሰብ ደኣ እሞ ንምንታይ ስቕ ኢሉ ከማን ጠዊቑ ዝለኻኸፈካ? ሰብ እንታይ ክብለኒ ኢልካ ሓደ ትሓስበሉ፣ ምናልባት ሕማቕ ክትገብር ከለኻ ወይ ንሰባት ክትብድል ከለኻ እዩ። እዚ ምሽ ሰብ ገዛእ ርእስኻ ከማን ክወቕሰካ እዩ። ካብኡ ብዝተረፈ ትኽደኖ ክዳውንቲ፣ ትረግጾ መሬት፣ ቅርጺ ኣካላትካ፣ ዓይነት ጸጉርኻ፣ ሕብሪ ቆርበትካ፣ ክፋል ኣካላትካ እንዳጸባጸብካ፣ ኣነ እኮ ከምዚ ስለ ዝኾንኩ ምባል እንትርፎ ለኪምካ ክተፍእ ዋላ ሓደ ተጨባጢ ነገር ኣየምጽኣልካን እዩ። ንሳ እውን ሓንቲ ካብቶም ብዛዕባ ሰብነታ ትጭነቕ ሰብ እያ። ብምሒር ረጓድ ምዃና ዋላ እኳ ፍቕሪ እንተደለየት ግና ንዓይ ምስዚ ኩሉ ርጉደይ መን ከፍቅረኒ ስለ ትብል ወትሩ ነብሰ ጽልኣት ምስ ሕደረት እያ። ክትጎድል ኢላ እውን ክንደይ ዓቐብ ቁልቁለት ዘይወረደት። ግዲ ብተፈጥሮ ተዓዲልዋ ግና እንትርፎ መመሊሱ ክውስኽ እምበር ክትንከ ኣይተራእየትን። ኩሉ ግዜ ነብሰ ምትሓት ስለ ዝስምዓ ካብቲ ዝገርም ድኳን ክትከይድ ከላ ከይተረፈ የማን ጸጋም ቁልሕ ኢላ ብዙሕ ሰብ ኣብ ዘይብሉ እያ ትኸይድ። ተሕልፎ ዘላ ብሰንኪ ኣተሓሳስባ መከራ ባዕላ እያ ትፈልጦ። ንስለ ምንባር እያ ትነብር ዘላ እምበር ብደዋ ሞይታ እያ። ኣብዚ ዓለም ዝተፈጠርካ ክትነብር ኢኻ። ካብ ኮነ ነፍሲ ወከፍ ካልኢት ክትጥቀመላ ክትክእል ኣለካ። ቁም ነገር ምግባርካ ከይረሳዕካ ህይወት ብግቡእ ኣስተማቕራ። ኣስተማቕራ ክበሃል ከሎ ግና መንገዱ ዝሰሓተ ናብ ጸርፊ ጥራሕ ዘምርሓካ ክኸውን የብሉን። ዝሓሰብካዮ ነገር ንጽባሕ ከይበልካ ሎሚ ግበሮ። ጽባሕ ኣለኻ ዲኻ የለኻን ዝፈልጥ ሓደ ዝፈጠረካ ጥራሕ እዩ። ዓለም መከራያ፣ ዓለም ስቓያ ኮይኑ ግና ኣብ ሽግር እውን ጽቡቕ ስለ ዘሎ ጽቡቕ ሸነኻቱ ከም ከልቢ ሸቲትካ እንዳረኸብካ ብዝተኻእለካ መጠን ነዚ ዓለም ተፈሲሕካላ ሕለፍ። እምበር ብመልክዕኻ፣ ብሕብርኻ፣ ብጸጉርኻ ድዩ ገለ ምኽኒት እንዳፈጠርካ ንገዛእ ነፍስኻ ተኸኽ ኣይተብላ። ብፍላይ ጽባቐ ብዓይኑ ጠማቲ እዩ። ደሓር ከኣ ንኩሉ ሰብ ጽቡቕ ኮይንካ ክትረኣዮ ኣይትኽእልን ኢኻ። ስለዚ ኣብ ደጋዊ ዘይኮነ ኣብ ውሽጣዊ ባህርያትካ ኣስተብህል። ምስ መን ኣበይ እንታይ ትዛረብ ፍለጥ። ኣብ ዘይምልከተካ ጉዳይ ኢድካ ኣይተእቱ። ቀዳምነት ነብስኻ ፈቲኻ ንገዛእ ርእስኻ ጥዑም መዓር ኩን። ሽዑ ኩሉ ሰብ መጺኡ ክልሕሰካ እዩ። ድሌትካ ንሱ እንተኾይኑ ማለት እዩ። ጥራሕ ካብ ምስትምሳል ተቖጠብ። ከም ኣመላ በይና ከይዳ ኣብቲ ዕሙር ገረብ ምስ ነብሳ ክትዛረብ ጀመረት። ኣንታ ፈጣሪ፣ ጓል 26 ዓመት ክንሰይ ሓደ ዘፍቅረኒ ክስእን፣ ሓደ ካልእስ ይትረፍ ከም መሓዛይ ዝኾን ወዲ ክስእን፣ እንታይ ክትገብር ኢኻ ናይ 10 ሰባት ዝኣክል ነብሲ ንኣይ ዘሸከምካኒ? ወረ እንታይ ክገብሮ? ኣሕ፣ ወይ ኣነ። በቃ ብጽምዋ ተበልኤ። ኣታ ንሓዋሩኸ ዝምርዓወኒ ክረክብ ድየ? ምስዚ ኩሉ ግዝፈይ ኣካለይ መን እዩ ክመርጸኒ? በቃ ብደወይ ከምኣ ኢለ ክቐርባይ ወይ ኣነ። እቲ ዕድለይ ክንደይ ይኸፍእ። ጎዲሉ ዘይጎድል ሰብነት ተዓዲለ። ምእንቱ ኢለ ወረ ጾመይ ከማን ዝሓድረሉ ግዜያት ኣሎ። ሸጥ ዝበልኩ ጓል እንተ ዝኸውን ነይረ ክንደይ ምኸውኒ እንዳበለት ምስቲ ምሳላ ደኣ ቀጸለት። ኮይኑ ግና መን እዩ ፍቕሪ ንጽቡቓት ሰባት ጥራሕ እዩ ዝምልከቶ ኢልዋ። ፍቕሪ ልቢ እዩ እምበር መልክዕ ኣይርእን እዩ። ርግጽ እዩ መልክዕ ድዩ ቅርጺ ኣካላት ከም መበገሲ ክኸውን ይኽእል እዩ። ኮይኑ ግና ስጡም ፍቕሪ ኣብ ዓይኒ ዘይኮነስ ኣብ ልቢ እዩ ዘሎ። ኣብ ልቢ ዝተሰረተ ፍቕሪ ኸኣ ቀስ እንዳበለ እዩ ዝዕምብብ። ኣብ መንጎ ምኩስኳስ ማይ ምስታይ የድልዮ። እቲ ዝሰትዮ ማይ ግና ተራ ማይ ዘይኮነ ልቦና፣ ጠባይ፣ ኣተሓሳስባ ናይ ሰብ እዩ እንዳበለ እውን ኣብ ጽቡቕ ፍረ ይበጽሕ። ካብ ኮነ ፍቕሪ ንኹሉ ሰብ ብማዕረ እዩ ዝምልከት። ክሰልጠካን ከይሰልጠካን ግና ከም ኣጋጣሚታት ክቑጸር ኣለዎ እምበር ክፉእ ስለ ዝኾንኩ ዶ ስለ ዝረገርኩ ዝቀጠንኩ እንዳበልካ ከም መመኽነይታ ክውሰድ የብሉን። ምስቲ ምሳላ ወዲኣ ተሲኣ ክትከይድ እንዳበለት ግና መንሽን ሓፍተይ ሓንሳብ ዶ ክዛረበኪ ዝብል ናይ ወዲ ተባዕታይ ድምጺ ምስ ሰምዐት ንዓይ ድዩ ንካልእ እንዳበለት ቁልሕ ምልሕ ኣብዝሐት። የግዳስ ንዓኺ ምስ በላ ንዓይ ዲኻ? እወ ንዓኺ ምስ በላ ዝበላ ዘይብሉ ክንሳ ብስንባደን ነብሰ ምትሃትን ልባ ሃፍ ኮፍ በለት። የዒንታ እውን ናብ መሬት ለኣኸት። እንታይ ድዩ ግዜ እንተሊክስ ቁሩብ ከዕለኪ ደልየ ምስ በላ ሕጂ እውን የማን ጸጋም ቁልሕ በለት። እንታይ ደኣ ቀባሕባሕ ኣብዚሕኺ? ምስ ወዲ ኣዕሊልኪ ኣይትፈልጥን ዲኺ? ምስ በላ ክትምልሰሉ ኣይከኣለትን። ትም ደኣ በለት። ብዝኾነ ክትዛረቢ ዝጸናሕኺ በቲ ኮይነ ክሰምዓኪ ጸኒሐ። ካብ ዝገርመኪ ወዮ ደኣ ብኻልእ ከይትርድእዮ እምበር ከምዚ ከማኺ ኣዋልድ ብጣዕሚ እየን ዝብርሃኒ። ከምዚ ጌርኪ ነብስኺ ከተዋድቒ ምስ ሰማዕኩ ከኣ ከይተዛረብኩ ክትከዲ ነብሰይ ስለ ዘገብረለይ ምስ በላ ይላገጽ ዘሎ ስለ ዝመሰላ ምእንቲ ርእሱን ኣብ ቀረባ እንድያ ንብዓት ሕንቕንቕ በላ። ነዚ ምስ ረኣየ ወዲ ይቕሬታ ዝሓፍተይ ሕማቕ ተዛሪበ ድየ ምስ በላ ብሓይሊ ዘረባ ኣምሎቐት። ትጻወት ዲኻ ዘለኻ ዋላስ ምስ በለቶ እንታይ ክጻወት ደኣ ናይ ልበይ ርጉርቲ ኣዋልድ ብጣዕሚ እየን ዝብርሃኒ። ደሓር ከኣስ ዘክፍኣልኪ ርጉድ እኮ የብልክን ምስ በላ ንመጀመርታ ግዜ ከምዚ ኢሉ ዝንእዳ ስለ ዝረኸበት ሕጉስ ክትብል ምስ ረኣየ ግና ሓፍተይ መዓረይ ምስ ዝነፈሰ ስቕ ኢልኪ ኣይትንፈሲ። ሕጂ ንኢደኺ ትሕጎሲ ኣለኺ። በቲ ምስ ዝጸርፉኺ ክትጉሂ ማለት ድዩ? ሓጎስኪ እኳ ዘይጽላእ እንተኾነ የግዳስ የቐነለይ ክትብሊ ጥራሕ እዩ ዝግብኣኪ። ምዃኑ ፍሉጥ እዩ። ሰብ ንገዛእ ርእሱ ጽቡቕ ከም ዘይኮነ ስለ ዝፈልጥ ብኻልእ ክነኣድ ከሎ ስቕ ኢሉ እዩ ዝሕጎስ። ብዝኾነ ከምኡ ጌርኪ ኣይተስተማስሊ። መሓዛ ክትብሊ ጸኒሕኪ እሞ ፍቓደኛ እንተኾንኪ መሓዛኺ ክኸውን ደልየ ምስ በላ ካብ ሰማይ ዝተለኣኸ ኮይኑ ስለ ዝተሰምዓ ከይተረድኣ ሕጉስ ፈንጭሕ በለት። እቲ ተሓቢኡ ዝነበረ ጸባ ዝመስል ኣስናና ከም ሉል ኣንጸባረቐ። ፍሽኽ በል ክበሃል ብሓቂ እዩ። እልፊ ኣእላፍ ኣወዳት ኣብ እግራ መውደቐ። ብሰንኪ ነብሰ ምትሓታ ተኣሳሲሩ ዝነበረ ገጻ ፈትሕትሕ በለ። ናይ ልብኻ ዲኻ ምስ በለቶ ምእማኑ ስለ ዝተጸገመት፣ እወ፣ ምናልባት ብዙሓት ሰባት ክቐርቡኺ ይደልዩ ይኾኑ፣ ኮይኑ ግና ባዕልኺ ብዘምጻእኪ ኣተሓሳስባ ከይፈተው ከም ዝርሕቑኺ ኣይስሕቶን እዩ። ከም ዝርእየኪ ዘለኹ ግና ውሽጥኺ ብጽባቐ ዝተመልአ እዩ። ብዝኾነ ጽቡቕ ሌላ ምስ በላ ኢዱ እንዳሰደደ ምስ ሽሙ ንሰላምታ ክምስ እንዳበለት ኢዳ ሰደደት። ካብ ትፍጠር ንመጀመርታ ግዜ ምስ ወዲ ሻሂ ክትሰቲ ስለ ዝተቋጸረት ኣብ ምምራጽ ክዳውንቲ ኣተወት። ኮይኑን በብሓደ እንዳውጸአት ኣብ ቅድሚ መስትያት ደው እንዳበለት ምዕቃን ተታሕዘቶ። ኮይኑ ግና ዝለበሰት እንተለበሰት ፈጺሙ ዕጋበት ክህባ ኣይከኣለን። ነቲ ክትቀያይሮ ዝጸንሐት ኣብ ዓራት ዘሎ ክዳውንቲ እንዳተዓዘበት፣ ኩሉ ከም ገለ ዝኾነ ክዳን፣ ኣታ ኣነስ መኣስ እየ ድሌተይ ዝኽደኖ እንዳበለት ምምራራ ምስ ወደአት፣ መወዳእትኡስ ፈተ ከይፈተወት ካብቲ ዘሎ ሓደ መሪጻ ተኸዲና ኣብ ቆጸራ ቦታኣ በጽሐት። እንታይ ደኣ ክዳን ክትመርጺ ዲኺ ደንጒኺ ምስ በላ፣ ከምኡታት እንታይ ደኣ ምስ ፈለጡ ኮፍ እንዳበለት፣ ጽቡቕ ክዳን መሪጽኪ እንታይ ክትሰትዪ በላ ናብ ኣሳሳት ገጹ ቁልሕ እንዳበለ። ክብሉ ክብሉን ጸጽቡቑ ከዕልሉ ኣምሲኦም ገዛ ኣፋነዋ። ብህይወታ ሙሉእ ከምዚኣ መዓልቲ ተሓጒሳ ኣይትፈልጥን። ዝሓለፈ ግዜ ባዕላ ብዝፈጠረቶ ትንታነ ነብሳ ብገዛእ ፍቓዳ ሃይራ ትጓዓዝ ምንባራ ጠዓሳ። ዕላላቱ፣ ኣክብሮቱ፣ ትሕትንኡ ከየገረማ ኣይተረፈን። ኣብ ነፍሲ ወከፍ ንሱ ዝተዛረበለን ባህታ ደስታ እንዳተሰምዓ ንፈጣሪኣ ደጋጊማ ኣመስጊና እያ። ዝተመነየቶ ፍቕሪ ግዲ ክተስተማቕር ተራእይዋ፣ በታ ክምስ ዝበለታ ንመጀመርታ ግዜ ከየስተማሰለት በጥ ደኣ በለት። ይወግሕ ይዓርብ፣ ኣረጊት መዓልቲ ይኸይድ ብሓድሽ ይትካእ። ነፍሲ ወከፍ መዓልቲ እውን ናታ ፍጻመ ሒዛ ትሓልፍ። ዘሕዝን፣ ዘሐጉስ፣ ዋላ እውን ሕውስውስ ዝበለ ዝኽሪ እንዳሰነደት ንቕድሚት ትውንጨፍ። ንሳ ምስ ግዜ ነፍሲ ወከፍ ዕለት ጽቡቕ እንዳሰነደት ንቕድሚት ምስጓማ ቀጸለት። ክሕበካ ከሎ ከምኡ እዩ። ነዛ ድኳን ክትከይድ ነግፈረግ ትብል ዘይነበረት መን ከማይ እንዳበለት ኣፍ ልባ ገቲራ ርእሳ ኣቕኒዓ ምጉዓዝ ተታሒዛቶ እያ። ኮይኑ ግና ብሓደ ግዜ ዝተሃነጸ ርእሰ ምትእምማን ኣይኮነን። ሳላ ዝተላለየቶ ወዲ ጻዕሪ፣ ትዕግስቲ፣ ድኻም ዝተሓፈሰ ጻማ እዩ። ዋላ እኳ ብናይ ወዲ ሰብ ኣገላልጻ ምልኩዕ እንተኾነ፣ ንዑ ግና ትዕቢት ኣይሕደረሉን። ሰብ እውን እዝስ ምስዚኣ እንዳበለ ኣኣብ ብሓባር ዝረኣዮም ካብ ምሕማይ ኣደ ኣይወዓሉን። የግዳስ ነዛ ሰብ ካብ ነብሰ ምትሓት ዓዘቕቲ ቦንቂሩ ካብ ምውጻእ ኣያገቱን። እቲ ናይ መጀመርታ ዕላምኡ ዝነበረ ዓለም ንኹሉ ሰብ ብማዕረ ከም ትብጽሖን ኩሉ ሰብ ነናቱ ጸገም ከም ዘሎ ንከሪኣ ርእሳ ክተቐንእ እዩ ነይሩ። ኮይኑ እውን ተዓዊትሉ። የግዳስ ፍቕሪ ምልማድ እዩ ዝብሎ እሞ ምስ ግዜ እውን ከፍቅራ በቒዑ። ክንዲ ዝኾነ ኸኣ የዕሩኽቱ ኣኪቡ ኣብ ቅድሚ ብዙሓት ሰባት ናይ ፍቕሪ ሕቶ ዘቕረበላ። ነዚ ዝገበሮ ኮነ ኢሉ እዩ። እቲ ቅድም ኣብ ቅድሚ እኩብ ሰብ ነብሳ ተትሕቶ ዝነበረት ኣጸቢቑ ስለ ዝፈልጥ ከክሕሳ ኢሉ እዩ። ኮይኑ እውን ጽብቕተይ ብልቢ እሞ ዘፍቅረኪ ሕቶ ፍቕረይ ተቐበልዮ ምስ በላ ዝተሓጎሰቶ ታሕጓስ ብኡ ኣቢላ እውን ዝነብዐቶ ነቶም ዕዱማት ጸራሪጉ ሓፍ ከየብሎም እዩ ዘፍርሓካ። መወዳእትኡን ተመንያ ዘስተማሰለትሉ ፍቕሪ ብኣክብሮት ደኣ ረኸበቶ። ዝኾነ ይኹን ብዘየገድስ ነብስና ኣትሒትና ካብ ምርኣይ ክንቁጠብ ምርጫና ዘይኮነስ ግዴታና እዩ። ንሎም መዓልቲ ሒዘ ዝመጻኹ ነዚ ይመስል ነይሩ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። እቶም ላይክ ዘይገበርኩም ላይክ ሃቡ ነዚ ቪድዮ። ከም ቀደምኩም እውን ሃናጺ ርእይቶ ኣብ ታሕቲ ጸሓፉ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹምዎ ሰላም፣ ቅሳነት፣ ጥዕና፣ ፍቕሪ፣ ዓወት፣ ኣሳልጦ እንዳተመነኹልኩም ሰሰናዩ።